በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ናይ ብርሃን ዩቲዩብ ተኸታተልቲ ከመይ ውዕልኩም? ከምቲ ኣነ ሰላም ዘለኹዎ ሰላም ትሉ ንኹሉ ሻዕ ትምኒተ እዩ። ኣብ ዝሓለፈ መፅሓፍ ኢዮብ ኣብ 32 ኣቋሪፅና ነርና። ሎሚ ደሞ ካብ ምዕራፍ 33 ክሳብ 35 ክርአና ከም ፈቐደ ኣምላኽ ኢዮብ ሕጂ ገና ንዘረባይ ስማ ንኩሉ ቃላተይ ክዓፂን በሎ እንሆ ኣፈይ ይከፍት ኣለኹ መልሓሰይ እውን ኣብ ትንሓገይ ትዛረብ ኣላ ዘረባይሲ ቅንዕና ልበይ ኣይከናፍረይ ከዓ ነቲ ዝፈልጦ ብቅንዕና ክነግረካ እየ መንፈስ ኣምላኽ እዩ ዝፈጠረኒ ትንፋስ እቲ ኩሉ ዝኽእል ህይወት ዝህበኒ እንተ ክኢልካስ መልሰለይ ተዳሊኻ ኣብ ቅድመይ ቁም እንሆ ኣነ ኣብ ቅድሚ ኣምላክ ከማኻ እየ ኣነ ድማ ካብ መሬት እተገበርኩ እየ እንሆ ንኣይ ፈሪሕኻ ኣይክትክሽበርን ኢደይ እውን ኣይክትኸብደካን እያ ብሓቂ ኣእዛነይ ተዛሪብካ ድምፂ ቃላትካ ሰሚዐ ኣነ ብዘይ በደል ጽሩይ እየ ንጹህ እየ ሓጢኣት ከዓን የብለይን እንሆ ንሱ ምክንያት ኣባይ ረኪቡ ከም ጸላኢ ይርአኒ ኣሎ ንእጋረይ ኣብ ጉንዲ ኣሲርዎ ንኩሉ መገዲ ይቃመተን ኣሎ እንሆ ኣምላክ ካብ ሰብ ይበልፅ እዩ እሞ በዚሲ ተጋጊኻ ኢለ እምልሰልካ ኣለኹ ነገሩ ምላሽ ኣይህብን እዩ እሞ ስለምንታይ ምስኡ ትከራኸር ኣምላክ ሓንሳብ ክልተ ሰብ ይዛረብ ሰብ ግና ኣየቕልበሉን እዩ ብሕልሚ ብናይ ለይቲ ራእይ ንሰብ ከቢድ ድቃስ ምስ ወደቐ ኣብ ዓራቱ ምስ ደቀሰ ንሰብ ካብ ግብሩ ምእንቲ ክምለስ ካብ ትዕቢት ክሰብሮ ነፍሱ ካብ ማዕሙቕ ምእንቲ ክባላህ ንህይወቱ ካብ ሴፍ ከናግፎ ሽዑ ንእዝኒ ሰብ ከፊቱ ንተግሳጹ ይሓትሞ ሰብ ኣብታ ምድቃሱ ብስቕታ ኣብ ዓጽሙ ኩሉ ግዜ ቃንዛ ይቀጻዕ ሽዑ ህይወቱ ንእንጀራ ነፍሱ ንጥዑም ምግቢ ትፍፍኖ ዘይረአየ ክሳብ ዝኸውን ስጉኡ ይማሰን እቲ ቅድም ዘይረአየ ኣዕጽምቱ ይቅላዕ ከምኡ ነፍሱ ናብ መቓብር ህይወቱ ናብ ቀተልቲ ትቐርብ ንሰብ እታ ቅንዕቲ መገዲ ዝምህሮ ካብ ኣሽሓትሲ ሓደ ማእከላይ ኮይኑ ዝሕልዋ መልኣኽ እንተረኸበ ግና ሽዑ ንሱ ካሕሳ ተቐቢለ እየ እሞ ናብ መቓብር ካብ ምውራድ ኣድሕኖ ኢሉ ይርሕርሐሉ ስጉኡ ካብ ናይ ህፃን ይልምልም ናብ መዓልትታት ግብዝንኡ ይመልሶ ንኣምላክ ክልሙኖ እሞ ንሱ ጸጋ ክህቦ እዩ ንገጹ እውን ብሓጎስ የርእዮ ነቲ ሰብቲ ጽድቂ ይመልሰሉ ሽዑ ንሱ ኣነ በደልኩ ፍትሒ እውን ደፈንኩ ከም ዝግበአኒ ከዓ ኣይተቀጻዕኹን ነፍሲ ናብ መቓብር ከይትወርድሲ ተበጀዋ ህይወተይ ብርሃን ትርኢ ኣላ ኢለ ኣብ ቅድሚ ሰብ ይዝምር እንሆ ንነፍሱ ካብ መቓብር ክመልሳ ብርሃን ህያዋን ምእንቲ ክትበርሲ ኣምላኽ ነቲ ኩሉ 2 ሳዕ 3 ሳዕ ንሰብ ይገብሮ እታ ኢዮብ ኣስተብሂልካማ ስምዐኒ ክዛረብሲ ስቅበል እትብሎ እንተልዩካ መልሰለይ ከጽድቐካ እደሊ ኣለኩ እሞ ተዛረብ እንተ ክምህረካስ ጽንበል ጥበብ ክምህረካስ ስቅበል ምዕራፍ 34 ኤልሁን ከም ብሓድሽ ከምዚሉ ተዛረበ ኣቱም ጠቢባን እስኪ ዘረባ ስምዑ ኣቱም ፈላጣት ዘለኹም ናባይ ኣቕልቡ ትንሓግ ንብልሒ ከም ዘስተማቕሮ እዝኒ ንዘረባ ይዕዘቦ ቁኑዕ ምረጽ ንሰናይ ሓቢርና ነስተብሎ ኢዮብ ኣምላኽ ደኣ ፍትሒ ደፊኑለይ እምበር ኣነሲ ጻድቕ እየ ቁኑዕ ክነሰይ ከም ሓሳዊ ኮይነ ገለ እኳ ዘይበደልኩሲ ቆስለይ ዘይሓዊ እዩ ኢሉ ኣሎ ኢዮብሲ ሰብ ናብ ኣምላኽ እንተለገበ ገለ እኳ ኣይጠቕምን
ኢሉ እዩ እሞ መዓዝ ገበርቲ ክፋእ ዝኸውን ምስቶም ረሲኢን ዝሓብር ንምልጋጽ ከም ማይ ዝሰትዮ ከም ኢዮብ ዝበለ ሰብ ከ ኣበይ ይርከብ? ስለዚ ኣቱም ሰብ ኣእምሮ እስኪ ስምዑኒ። ረሲኢነት ካብ ኣምላኽ ይርሕቕ፣ ክፍኣት እውን ካብቲ ኩሉ ዝኽእል ይርሕቕ። ንሰብ ዶ ደኣ ከከምታ ግብሩ ይፈድዮ? ንነፍሲ ወከፍ ከከም ኣካይድኡ ገይሩ ዓስቢ ይህቦ። ብርግጽ ኣምላኽ ዓመፅ ኣይገብርን፣ እቲ ኩሉ ዝኽእል ድማ ፍትሒ ኣይደፍንን። ንምድሪ ሓደራ ዝህቦ መን እዩ? ንኩሉ ዓለም ዝሰረታ ከ መን እዩ? ንሱ ንሰብ እንተዘይሓስቦ ንመንፈስ እውን እንተንተፍሶ ናብ ርእሱ መመለሶ። ስጋ ዝለበሰ ኩሉ ሓቢሩ መጠፍአ፣ ሰብ ከዓ ናብ መሬት መተመለሰ ነይሩ። ምስትውዓል እንተ ኣሎካስ ነዚ ስምዓዮ፣ ናብቲ ድምፂ ቃላተይ ኣቕልብ። እቲ ንቕንዕና ዝጸልእ ክገዝእ እዩ። ነቲ ጻድቕ ስልጡንን ንስኻ ዶ በዳሊ ክትገብሮ ኢካ? ሰብ ዶ ንንጉስ እታ ብልያን ወይስ መኳንንቲ ኣቱም ረሲኢን ይብሎም እዩ? ኩላቶም ተግባር ኢዱ እዩ እሞ ገጽ ሓለቃታት ርኡ ኣየዳሉን። ንሃብታም ካብ ድኻ ኣዕዚዙ ኣይርአን፣ ንቕብፀት ዓይኒ ይሞቱ፣ ኣብ ፍርቂ ለይቲ እኳ የንቀጥቅጡ ይሓልፍ። እቶም ሓያላት ድማ ብዘይ ኢድ ይንቀጥቀጡ፣ ብዘይ ኢድ ይንቀሉ። ኣዒንቱ ኣብ መገዲ ሰብ እየን እሞ ንኩሉ ስጉምታት ይሪኦ እዩ። ኣቱም ገበርቲ ሓጢኣት እቶም ገበርቲ ሓጢኣት ዝሕብኡሉ ጸልማት ወይስ ድነ ሞት የልቦን። ኣምላኽ ንሰብ ኣብ ቅድሚኡ ክፈርድ ኢሉ ክመጽእ ከሎ ተጠንቂቁ ክጥምቶም ኣየድልዮን እዩ እሞ ንሓያላት ብዘይ ምምርማር ይጭፍልቆም፣ ኣብ ክንድኦም ከዓ ካልኦት የቑም። ንተግባሮም ይፈልጦ እዩ እሞ ብለይቲ ይግልብጦም የንቅጥቅጦም ከዓ። ገዓር ድኻ ናብኡ ክበጽሕ ንገዓር ሽጉራት ድማ ከስማዕምዓዎስ ንኡኡ ከይሰዓቡ ስለ ዘገልሱ ንኹለን መገድታቱ ስለ ተጠቀመለን ከም ረሲኤን ገይሩ ኣብ ቅድሚ ሰብ ይቀጽዖም። ረሲኢን ምእንቲ ከይነግስ ንህዝቢ ከዓ መጻወዲ ከይከውንሲ ንህዝቢ ወይስ ንሓደ ሰብ ዕረፍቲ እንተሃበ መን እዩ ዝኹንኖ? ገጹ እንተሰወረኸ መን ኣሎ ዝሪኦ? ንኣምላኽ ዶ ከመንከራ ተቐቢለ ድሕሪዚ ኣይክብድልን እየ። ነቲ ዘይረአዮ መሃረኒ በዲለ እንተ ኮይነ ከዓ ኣይክደግምን እየ ዝበለ ዶ ኣሎ? ንስኻ ኣቢኻዮ ኢካ እሞ ከም ሓሳብካ ገይሩ ዶ ፋዳ ክህበካ እዩ? ኣነ ዘይኮንኩሲ ንስኻ እስኪ ብዛዕባ እዚ ምረጽ። ኣረ ነቲ እትፈልጦ ተዛረብ። ለባማት ሰባት ዝሰምዑኒ ጠቢባን ሰብን ኢዮብ ብዘይ ፍልጠት እዩ ዝዛረብ፣ ቃላቱ ብዘይ ኣእምሮ እዩ ክብሉኒ እዮም። ኢዮብ ኣብ ማእከልና ኣእዳው የጣቕዕ ብምብዛሕ ዘረባ ንኣምላኽ ይከራኸሮ። ኣብ ልዕሊ ሓጢኣቱ ዓመፅ ይውስኽ ኣሎ እሞ ካብቶም ረሲኤን ገይሩ ምላሽ ስለ ዝህቦስ ክሳብ ፍጻሜ ይፍትኖ። ምዕራፍ 35 ኤልሁ ከም ብሓድሽ ከምዚ ኢሉ ተዛረበ። ንስኻሲ ሓላፊ ኣምላኽ ጻድቕ እየ ብምባልካ ቁኑዕ ዶ ይመስለካ? እንታይ ይጠቕመኒ እንተበደልኩ እንታይ ከረብሕ
እየ ትብል ኣለኻ እሞ ኣነሲ ነዚስ ኣነ ክምልሰልካ እረ ነቶም ብፆትካ እውን ምሳኻ እስኪ ንሰማያት ኣቢልኩም ርአይ እሞ ነቲ ካባካ ልዕል ደበና ተመልከቶ እንተበደልካስ እንታይ ክትገብሮ ኣበሳ እንተበዝሐ እንታይ ትጎድኦ ኢካ ጻድቕ እንተኮይንካ እንታይ ትህቦ ካብ ኢድካሲ እንታይ እዩ ዝቕበሎ ረሲእነትካ ንዝከማካ ሰብሲ ይጎድኦ ጻድቅካ እውን ንወዲ ሰብ ይጠቕሞ ይኸውን ዓመፅ ስለ ዝበዝሐ ይግዕሩ ብምክንያት ቀላጽን እቶም ዓበይቲ የእውዩ ግናከ እቲ ካብ እንስሳታት ምድሪ ኣብሊጹ ዘስተምህረና ካብ ኣዕዋፍ ሰማይ እውን ኣብሊጹ ዘጥበበና እቲ ብለይትሲ መዝሙር ምስጋና ዝህብ ዝፈጠረኒ ኣምላኽ ኣበይ እዩ ዘሎ ዝብል የልቦን ብሰሪ ትዕቢት እኩያት ሽዑ ይጠርዑ ግናከ ንሱ ምላሽ ኣይህብን ብሓቂ ኣምላኽ ንኾንትነት ኣይሰምዖን እቲ ኩሉ ዝኽእል ከዓ ኣየቅልበሉን ምናዳ ግና ከም ዘይትርእዩ እንተበልካ ፍትሒ ኣብ ቅድሚኡ ኣሎ ንስካ እውን ተጸበዮ ሕጅኸት ብቅጡዑ ስለ ዘይቀጽዐ ንድፍረት ከም ዘይፈለጦዶ ይመስለካ ኣሎ እምበኣርከ እዮብ ብኾንቱ ኣፍ ይኸፍት ብዘይ ፍልጠት ከዓ ዘረባ የብዝሕ ኣሎ ስብሃት ለኣብ ስብሃት ወልድ ስብሃት መንፈስ ቅዱስ